زراعي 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 سلام كما يتهلو أمل علم تركبو كبرات يحوات بمجمريا كابل بزنقل سلامتا اندا قدمنا نزا حداث زرايت ميديا اتبل چانلنا نايوترو تخاتاتلت نخطكونو اندا تتسفنا نعاخم يخوني زبلنا يمهارنا زاناقع المدب نمقراب دلوات هالنا وتروني عمدنا تخاتاتلت نمخان لايك and سابسكرايب نمقوار اتوم سرعو وسرقتي عب تاريخ عالمنا متشم دارقا خلنا بوحدو عب حانت فيلمو ويدما عب تقاتال فيلم بزعبا سرق رينا لنا عب فيلم تا سرقتنا تزوت انو وتنكعوتلو انتو خوينوم نزجزي ايوم زكالالوم حانت خالقت ولا وانتخون واقالوا يخون دا انبر ولا عب نايب حق سرق انتو خونه سحتي ليه قاتلي بزح حقيقاتات بمفصام اموداتو سرقت تحزو خنفردوم كانا بيت محبوسكم روحو تري حدا اوان كابل حز تحوسو سرقي فصمو زعوتو ايسامنيو سلازين لومي كابتوم اب عالمنا استراقو سرقي اب استفرالي هاجرات بب اوانون غزين استفصمو چعت زوزحم سرقتات كنقربو لكم كنفتنينا مسانا صح سرق واغا 1 مليون كاب فارماسي تات حدا خابت مرص بوتا نجمرتن مكراتن سرقت ايو ات مخنيات دما ببزح زيركبون كبراتن اب غلغله فارماسيتات يركبو ايوم ازوم مدهانيتات اب صليم علاغا بعصفتات ايوم زشيوتو بمسكرم 30 حدن 2015 اب كتما تكساس امريكا ايو اب اغا وغحتا كلته غصوم سشوفون سرقت بموسكو سيروم اب حدا عب فارماسي بمقتاو نتكبر مدهانيتات تعاقبولون زنبره كازنا رخبو وتوم سرقتنا تنايت فارماسي سنسر اقدموم يوم امكنوم مغنياتو موسكوت بمسبار تراي نايت جزا سنسر الارم مغبار كفدوهم سلازخيل بز استرغاغو سرقت قسينوم نخلت ساعات زقول كي تسمعوا امام مكسالو تخاو اتا كازنا بتوانا فارماسي قدم قرب وانا استجزأت يانيرا لما اخ انتي كبر مدهانيت وحسنت نخلو وتبعيلا استجزأت يا اتا حسابات جن اب حصير غزي بزوم بلحت سرقتي كسرح يكالن اتوم كلتا سرقتي بغون نايت كازنا قديدوم على 1 مليون دولار زغمت مدهانيتات حيزهم يمتستعزو وانا نايت فارماسي دحرت فصامي خزارب كله بزح ناي مسرق فتنات اكواي كايد انت نبره كند تجن ادمعي اينبرن كبل قالو هيبو اتزغرم كا اتوم سرقتي كساب حج تحزو زي مخالوم دي سرقي كاب ابل ستور مچم ابز غزيزين خبانيا ابل زي فلت الله خبها لاي كادن مخنياتو بتنسو زفريم بولصات موبايلاتن كمبيوتراتن اب عالمنا كابتوم قدامو سلازخونه حرايم بار ابل كامباني عبين بولصن كابلنايسي دكوناتهم بزلعلن سرغغن كاب سرقو حسك غبرم زخل تكنولوجي قطقمو ناي قدنيو امو خدا قدم خلت عامتات نتي كاب حبرات امريكا اتزعابيه اب كفلي كاليفورنيا زركب هيد اوفيس زوم نريهم زلنا 4 غباز بقطري بزحت موبايلاتن لابتوباتن كمنزعو خيلو كم تريقوم زلخم كابز كل سب ولا حدا حزوم زفتن ايزيل ولا ناي دمص الارم ايزي جبره ازوم ناي قطر عذاب كم تريقوم او وش 30 خاليتا زي مل كبابي 30 دولار امريكا زغمت نبرت منزيعم كخلو خالو انتو خونا جن دحرو قرب اوانات اتوم سرقت بابالات بوليس نايت خبابي اب تحت قيداتو اتزغرم نجر كا اتوم لباندنياتا سرقتي قدم حجون كاب استفرالي ختمات حبرات منغستات امريكا زركبا ناي ابل دكوانات بتماساسال ميلا يسرقو منبارو
برازيل سرقي كم كلاي بانكي بانك خسرق كلهم بتعمي عب مصنعت زكايرلو اب فيلمتات راينا نريو نلوم ግን حقኛ ታሪክ ኣብ ብራዚል ከተማ ፎኦቶሊዛ ዝርከብ ዓብ ባንክ ዝተኻየደ ናይ 70 ሚልዮን ዶላር ስርቂ ኸዞንቱ ወልኩም ኢና ኣብ ወርሒ ነሓሰ ናይ 2015 እዩ እዞም ምኩራት ጉጅለ ሰረቕቲ ኣብ እዋን ቀዳመ ሰንበት እዮም ናብቲ ባንክ ከኣትዉ ኺኢሎም ምኽንያቱ ሰራሕተኛታት ናይቲ ባንኪ ኣብ ዝዕርፍሉ እዋን ማለት እዩ እዞም ሰረቕቲ መጀመርያ ክገብርዋ ዝነበሩ ቶም ሜላንተላ ኣብ ትጥቃ ባንኪ ገዛ ምክራይ እዩ ከም ሓሳቦም ድማ ብዓይነ ጥርጣረ ናይቶም ጎራቡቶም ዘይጠምት ወጹን ከኣትውን ዘይሸግር ሽፋን ዝኾኖም ናይ ኣርቲፊሻል ሳዕሪ መሸጢ ትካል እዮም ተኻርዮም ካብቲ ዝተኻረይዎ ገዛ ናብቲ ባንኪ ብታሕቲ እንዳወዓቱ ከዓ ክሳብ 80 ሜትር ርሕቐት በጽሑ እዚ ክገብሩ ከዓ ግዜ ኣይወሰደሎምን ምኽንያቱ ናይቲ ገዛ ሓመድ ኣዝዩ ፎኪስ ስለዝነበረ እቶም ሰረቕቲ ከዓ መብዛሕትኦም ብናይ ኢንጂነሪንግ ኤሌክትሪክን ሃይድሮሎጂን ምሁራት እዮም ዝነበሩ በቲ ኣቐዲሞም ዝተኻረይዎ ናይ ኣርቲፊሻል ሳዕሪ መሸጢ ትካል እታ መኪኖኦም ከም ልባ ብዘይጥርጣረ ናይቶም ጎራብቲ ነቲ ካብ ትሕቲ ምድሪ ዝወፅእ ነበረ ሓመድ ብቐሊል ክትጉሕፋ ኺኢልዋ እዩ ድሕሪ ናይ 80 ሜትሮ ኩዕታ ናይቲ ባንኪ ትሕቲ ምድሪ ብኮንክሪት ዝተነጥቀ በጽሑ ነዚ ኩርንኩሪት ክፍሕሩ ከዓ ከባቢ 7 ሰዓታት ወሰደሎም ናብቲ ባንክ ብምእታው ከዓ ከባቢ 70 ሚልዮን ዶላር ኣሜሪካ ሒዞም ተዓዝሩ እዚ ፍጻሜ እዚ ብ8 ነሓሰ 2015 ስርቂ ከም ዝተፈጸመ እኳ እንተተፈልጠ እቶም ሰረቕቲ ግን ካብታ ዝሰረቑላ ዕለት ኣብ ውሽጢ 48 ሰዓታት ሙሉእ ብሙሉእ እዮም ዝተሰወሩ ሃቶን ጋርደን ዲፖዚት ባልደረር ኣብ ዓባይ ብሪጣንያ ዝለዓለ ሪከርድ ሒዙ ዘሎ ስርቂ እዚ ብኣረጋውያን ሰረቕቲ ዝተኻየደ ናይ ክቡር ዕንቁታትን ጥረ ገንዘብን ካብ ባንኪ እዩ እዞም ዝተራቐቑ ሰረቕቲ 50 ሰንቲሜትር ርጉድ ዘለዎ ኩርንኩሪት ናይቲ ባንኪ ብመንደቕ ብብስንጣቕ እዮም ነቲ ስርሒት ፈጺሞሞ እቲ ኩሉ ዝተሰርቀ ንብረት ብገንዘብ ክግመት እንከሎ ክሳብ 14 ሚልዮን ፓውንድ ስተርሊን ማለት ካብ 18 ሚልዮን ዶላር ኣሜሪካ ንላዕሊ እዩ ነይሩ እቲ ስርቂ ብክልተ ሚያዝያ ኣብ ናይ 2015 ዓመተ ምህረት ካብ ጾም 40 ኣብ በዓል ትንሳኤ ዝተቓረበሉ እዋን እዩ ዝኾን ዘሎ እዛ መዓልቲ እዚኣ ድማ ኣብ መላእ ዓዲ እንግሊዝ ፋይናንሳዊ ማሕበር ማለት ብባንኪ ሆሊደይ እዩ ዝፍለጥ ስለዚ ድማ እቶም ሰረቕቲ ጉጅለ ነዚ ብኮም መዝሚዞም ኩሎም ሰራሕተኛታት ናይቲ ባንኪ ኣብ ዕረፍትን ከለዉ እዮም ስርሒቶም ዝፈጸሙ ዋላ እኳ እቲ ውጥን ብጣዕሚ ዕዉትን በሊሕ ሓሳብ ዝወሰደ ይኹን እቶም ገበነኛታት ካብ ሕጊ ኸምልጡ ግን ኣይከኣሉን ሓደ ካብቲ ኣብ ትሕቲ ቀይዲ ክእትዎም ዝኽኣለ ጌጋታት ድማ እቶም ሰረቕቲ ድሕሪ ምዕዋቶም ኣብ ናሕድሕዶም ዝነበረ ናይ ቴሌፎን ርክባት ከቋርፁ ኣይከኣሉን ብሰንኪ እዚ ድማ ብጠለፋ ናይ ቴሌፎን ኣብ ትሕቲ ቁፅፅር ከኣትዉ ኽኢሎም ነዚ ፍጻመ እዚ ዝገልጽ ብመልክዕ ፊልሚ ተሰሪሑ ምህላዉ ክንገልጽ ንፈቱ ኣርእስቲ ናይታ ፊልሚ ኣብ ቦታ ኮመንት ክንጉድፈልኩም ኢና ስርቂ ካብ ኤቲኤም ማሽናት ኣብዚ ሕጂ እዋን ጥቕሚ ኤቲኤም ማሽን ዘይፈልጥ ሰብ ኣሎ ኢልካ ክትሓስብ ኣይከኣልን እዩ ከምቲ ኣብ ፈቆዶ ጎደናታት ተዘርጊሖንኦ ዘለዋ ከዓ ናይ ስርቂ ፈተነታት ክካየደለን ናይ ግድን እዩ ግን ከዓ እቲ ፈተነታት ዕውት ኣይከውንን ምኽንያቱ መብዛሕትአን ኤቲኤም ማሽናት ናይ ሙቐት መቆፃፀሪ ኣብ ውሽጠን ኣለወን ናይ ውሽጠን ሙቐት እንተወሲኸን ድማ ድምፂ ኣላርሚ ይገብራ ነዚ ኩሉ ብጥንቃቐ ሓሊፍካ ኣብ ውሽጢ እታ ማሽን ዝኾነ ንእሽተይ ጌጋ ምስ ትፍጽም ግን እታ ማሽን ባዕላ ዲግዲግታት ዓጢቓ እያ ትጻበአካ
እንታይ ዝብል ደሎሎ ትብሉን ኣለኹም ክቡራት ተኸታተልትና በሉ ክፀውየኩም ናይዛ ጉዳመኛ ማሽን ክገርመኩም እንተ ደኣ ንእሽተይ ጌጋ ተፈፂሙ ነቲ ኣብ ውሽጣ ዘሎ ገንዘብ ብዘይንሕስያ ብውሽጣዊ ዓቕማ ብትኽትኻ ቢላ ካብ ጥቕሚ ወፃኢ ትገብሮ ምዃና እዩ እቲ ቀንዲ ኣማራፂ ነታ ATM ማሽን ብጥንቁቕ ኣገባብ ክትፍንጅራ ምኽኣል ጥራይ እዩ ነዚ ዝተገንዘቡ ሰረቕቲ ክሰርቅዎን ከለዉ ናይ ጋዝ ነታጉ እዮም ዝጥቀሙ ነቲ ናይ ማሽን ሙቐት ዘይውስኽ ማለት እዩ እዞም ትሪእዎም ዘለኹም ሰረቕቲ ብቕልጣፈ እዮም ዝሰርቁ ዘለዉ ምኽንያቱ ነቲ ዋርድያ ናይቲ ቦታ ዕድል ከይሃቡ ኣብ ውሽጢ ሓደ ደቂቕ ክስውሩ ኣለዎም ከምታ ውጥኖም ድማ ኣብ ውሽጢ ሓደ ደቂቕ ዘይመልእ ዕላምኦም ሃረሙ ብድሕሪኡ እዚ ፍጻሜ ስርቂ ናይ ATM ማሽናት ኣብ ዓለም እንዳገነነ መፅዩ ወነንቲ ባንክታት ስለምንታይ ዝማዕበላ ATM ማሽን ዘይተምፅኡ ተባሂሎም ኣብ ዝተሓተትሉ ነተን ATM ማሽናት ከማዕብልዎን እንተኮይኖም እቲ ንዕአን ተውፅኦ ወፃኢታት ካብቲ እቶም ሰረቕቲ ክሰርቁካ ዝኽእሉ መጠን ገንዘብ ብዝተዓፃፀፈ ስለ ዝኸብር ነተን ATM ማሽናት ምሕላው ይሓይሽ እዩ ወይ ፀገም ስርቂ ATM ማሽን ብዶዘር ገለገለ ሰረቕቲ ጉዳመኛታት እዮም ኣብ ውሽጢ መንደቕ ዝተነጥቀት ATM ማሽን በዛ ንሪኣ ዘለና ዶዘር ፍሒሮም እዮም ዝወሰድዋ እዞም ንሪኦም ዘለና ግሩፖ ሰረቕቲ ኣብ ደቡብ ኣየርላንድ ዝርከብ ሓደ መዐደሊ ነዳዲ ኣብ ውሽጢ መንደቕ ዝተነጥቀት ATM ማሽን ብዶዘር ፍሒሮም ክወስድዋን ተዓዘብ እዞም ሰረቕቲ ነዛ ATM ማሽን ካብቲ ተነዲቓትሉ ዝነበረት ቦታ ብምሸት ዶዘር ብምጥቃም ፍሒሮም ኣውፅዋ ብድሕሪኡ ነታ ATM ማሽን ትወስድ መኪና ደበኽበለት እታ ዝመፀት መኪና ነታ ATM ማሽን ብዘይ ፀገም ክእትዋ ዝኽእል ቀዳድ ብልዕሊኣ ኣዳልየሙላ ብምፅናሕ ብዘይ ፀገም ነታ ATM ማሽን ኣብታ መኪና ፀዓንዋ ከምታ ዝወጠንዋ ከዓ ብዘይ ፀገም ኣምለጡ ንብለኩም እቲ ዝገርም ነገር ከዓ ክሳብ ሕጂ ክትሓዙ ዘይምኽኣሎም እዩ ስርቂ ተስላ ዝዓይነታ መኪና ንልዕሊ $100,000 ዝዋግኣ መኪና ክሰርቕ ዝከኣል ዶ ይመስለኩም እዎ ከም ትብሉኒ ጥርጣሬ የብለይን ክቡራት ተኸታተልቲ ቀሊል ግን ኣይኮነን እዞም ንሪኦም ዘለና ክልተ ሰረቕቲ ነቲ መቋፃፀሪ ስርዓተ ሴኩሪቲ ሲስተም ናይታ ክብርቲ መኪና ኣብ ውሽጢ ሓደ ደቂቕ ዘይመልእ ክሰብርዎን ከለውን ተዓዘብ እንታወይ ዓሻ ሰብ እዩ ነዛ ክብርቲ መኪና ኣብ ዝሓፁር ዘይብሉ ቐፅሪ ደዋ ኣቢልዋ ቀሲኑ ዝድቅስ ከይገረመና ኣይተረፈን እምበኣርከስ ነዚ ንዕዘቦ ዘለና ቪድዮ ካብቲ ናይቲ ገዛ ዝተወስደ እዩ ድሕሪ እቲ ኩነታት እቲ ዋና ባዕሉ ኣብ መራኸቢ ብዙሃን ዝዘርግሖ ስእሊ እዩ እዞም ሰረቕቲ ኣብ ሓደ ደቂቕ ዘይኣክል ብዘይ ዝኾነ ፀገም ሰሪቖማ ተሰወሩ ሜላ ናይዞም ሰረቕቲ ኣዝዩ ዝተራቐቐ እዩ መጀመርያ ነቲ ናይታ መኪና ሲስተም ሃክ ድሕር ምግባሮም ነቲ ናይታ መኪና ፓሲቭ ኢንትሪ ፋንክሽን ብዝቐለለ መንገዲ ከም ዝኸፍትዎ ኣረጋገፁ ነታ መኪና ኣብ ጽሙዋ ግዜ ኣጽኒዖም ብምጽናሕ ከምቲ ንዕዘቦ ዘለና ጌና ከይቀርብዎም ከለዉ በቲ ዘዳለዎ ኤሌክትሪካል ዲቫይስ ነታ ተስላ ዝዓይነታ መኪና ብዘይ ፀገም ከፊቶም ሒዞም ማተዓዝሩን ብለኩም ቴሌቪዥን ኣብ ትሕቲ ክዳን ኣነ ብወገነይ ከምዚ ዓይነት ርኢኹም ትፈልጡ ኢኹም ኢለ ኣይኣምንን እየ እዛ ሰበይቲ ተዓዘብዋ እሞ ከምዚ ንሪኣ ዘለና እዛ ሰበይቲ ንሓንቲ ፕላዝማ ዝዓይነታ ቲቪ ካብ እንዳ ኤሌክትሮኒክስ ኣልዒላ ኣብ ውሽጢ ክዳናይ እትያታ ክትከይድ ንሪኣ ኣለና ከመይ ኢላ ብዘይ ፀገም ትኸይድ ኣላ ብጣዕሚ እዩ ዝገርም ከምዚ ኸማይ ዶ ገሪሙኩም ኣሎ ክቡራት ተኸታተልቲ ስርቂ ብኣረግቶት ኣንስቲ ከምዚ ትሪእዎ ዘለኹም ዓይነት ስርቂ ብዙሕ እዩ ዘጓንፍ
እዘን ሰለስተ ኣንስቲ ብዕላማ እየን ናብዚ ድኳን ኣትየን ዘለዋ ከምዚ ንሪአን ዘለና ከዓ እተን ክልተ ኣንስቲ ነታ በዓልቲ ድኳን የዘራረባ ኣለዋ እታ ሳልሴተን ከዓ ነቲ ኣብ ውሽጢ በትሪና ዝርከብ ክቡር ዕንቁታት ኢዳ ብምስዳድ ኣብ ታሕቲ ክዳና ዝርከብ ጅባ መሊኣቶ ትኸይድ ኣላ እቲ ዝገርም ነገር ከዓ ከባቢ $60,000 ኣሜሪካ ዝግመት ክቡር ዕንቁታት እየን ሰሪቐን ዝተዓዘራ ብስርቂ ዝተመልመላ ፍሉያት ኣንስቲ እምበኣርከስ ክቡራት ተኸታተልትና ንሎሚ ቀሪብናዮ ዝነበርና ትሕዝቶ ነዚ ይመስል ኣብ ቀጻሊ የራኸበና ሰላም ቅነ ምሳኹም ፀናዕኹ ሜሮን ፍስሃዬ ካብ ካምፓላ